ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ንኹላትኩም ኣሰላሙ ዓለይኩም ወራህመቱላሂ ወበረካቱ ይብለኩም። ካብዚ ካብ ቴሌቪዥን ሰላም፣ ናይ ሎምዓንቲ መደብና እውን ሰሙናዊ መደብ ዝኾነ ጉዳይ ዛዕባታት ኤርትራ ኣብ ትሕቲ ዝብል ፍሉይ መደብ ሒዝናልኩም ቀሪብና ኣለና። እዚ መደብ እዚ፣ ናይ ሎሚ ርእስትና ማለት እየ፣ ወልፊ፣ ብዛዕባ ወልፊ ክንዛረብ ኢና። ወልፊ እንታይ እዩ ዝብል ማለት እዩ። ወልፊ ከምቲ ትፈልጥዎ ዝተፈላለየ ወልፍታት ኣለዉ። ምናልባት ሕማቕን ጽቡቕን ኢልና ክንመዝኖም እንተኽኢልና፣ እዚ ወልፍታት እዚ ብሓፈሽኡ እንታይ ምዃኑ፣ ሎሚ ክንዘራረበሉ ኢና። ምሳይ ኣቡ ሓኒፋ፣ ሸኽ ኣቡ ሓኒፋ ኣሎ ምሳይ። ባረከላሁ ፊክ። ሰላሙ ዓለይኩም ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም። ባረከላሁ ፊክ። እንኳዕ ደሓን መጻኻ ኣቡ ሓኒፋ። ኣላህ ይሕፈዘክ። ኣላህ ይሰልመክ። ምናልባት ሎሚ ሒዝናዮ ዘለና ፍልይ ዝበለ መደብ፣ ወልፊ ብዝብል ወይ ኣልኢድማን ንብሎ። እዚ ወልፊ እዚ ዝተፈላለየ ዓይነት ወልፊ ክህልው ይኽእል፣ ጽቡቕን ሕማቕን ኢልና ወላ እውን ክንመቕሎ እውን ንኽእል ንኸውን። ነገር ግን፣ ብዛዕባኡ፣ ብሓፈሽኡ ክንዛረብ እንድሕር ኮይንና፣ ወልፊ እንታይ ማለት እዩ? ዲፊኒሽን ናቱ ወልፊ፣ እንታይ ማለት እዩ እዚ ቃል እዚ? ወልፊ ክትብል እንከለኻ፣ ካብ ሓደ ነገር ንዓኻ መሊኹካ ዘሎን ካብ ሓደ ነገር፣ ንነዊሕ ዝኾነ፣ ዝነበረ ምሳኻ ወይ ድማ ትገብሮ፣ ደጋጊምካ ትገብሮ ዝነበርካ ነገርሲ፣ ጠጠው ምባል ክኣብየካ እንከሎ እዚ ወልፊ ይበሃል ማለት እዩ። ናይዛ ነገር እዚኣሲ፣ ጠጠው ከብል ኣይክእልን እየ። ለኣኑ፣ ንብዙሕ እዋን ምሳይ ስለ ዝነበረት ወይ ድማ ስለ ዝገብራ ዝነበርኩሲ፣ የብለይን ሕልናን የብለይን ክእለት ነዛ ነገር እዚኣ ጠጠው ከብላ፣ ዝበሃለሉ እዋን ምብጻሕ እዚ እቲ ወልፊ ይበሃል ማለት እዩ። ከምዚ ዝበልካዮ ናይ ጽቡቕ ነገራት ክኸውን ይኽእል እዩ። ናይ ሕማቕ ክኸውን ይኽእል እዩ። ግን መብዛሕትኡ ወልፊ ክንብል እንከለና ኣብዚ ንሕና ዘለናዮ እዋን ሕጂ ኣታካ ናበይ ይኸይድ ኣሎ እቲ ኣጠማምታ ናትና ማለት እዩ፣ ናብቲ ጌጋ ዝኾነ ዓይነት ወልፍን ሕማቕ ዝኾነ ወልፊ፣ ክገድፎ ዝግብኦ እቲ ወዲ ሰብ ነገራት ማለት እዩ። እዋ፣ ባረከላሁ ፊክ ኣቡ ሓኒፋ። ምናልባት ክቡራት ተኸታተልቲ ነዚ ናይ ሎምዓልቲ መደብና ምሳና እውን ሸኽ ዓብዱልዓሊም ኢድሪስ ኣሎ፣ ድሕሪ ቁሩብ ክኣትወና እዩ፣ ክንጽበ ኢና። ከምኡ እውን ዝተፈላለዩ ሕቶ ዘለኩም፣ 00447947831417 ኢልኩም ዝኾነ ጽሑፍ ወይ ከዓ ሕቶ ክትህቡና ትኽእሉ ኢኹም። ምናልባት ኣብ ኣስመራ ኮንኩም ትከታተሉ ዘለኹም 11555 ናይልሳት ኣብዚ ሰለስተ መዓልቲ ቁሩብ ናይ ቴክኒክ ጸገም ስለ ዘሎ ኣብቲ ላይን ናይልሳት ምናልባት ክመጽእ እዩ። እንሻኣላህ ድሕሪ ቁሩብ ክጅመር እዩ። ስለዚ ነዚ ክነግረኩም ኢለ። ናብቲ ጉዳይና ክንምለስ እንከለና ወልፊ፣ ኣቡ ሓኒፋ፣ እዚ ወልፊ እዚ ምናልባት ሰብ ዝኸስቦ ነገር ድዩ ወይሲ ካብ ተፈጥሮ እውን ዝመፅእ ነገር እዩ? ወልፊ ክንብል ከለና ወዲ ሰብ ባዕሉ ኣብ ሂወቱ ሓደ ነገር ለሚዱ፣ ኣዳፕት ኮይኑ ወይ ከዓ እቲ ነገር እቲ ናብኡ ክገድፎ ዘይክእል ደረጃ በፂሑ ክንብል ከለና ምናልባት ብተፈጥሮ እውን ዝመፆ ነገራት ኣሎ ኮይኑ ድዩ ወይሲ ባዕሉ ኣብዚ ዓለም እዚ ዝኸሰቦ ነገር እዩ፣ ባዕሉ ዝሰርሖ ካብቲ ናቱ ፍጻመ ዝመፅእ ነገር እዩ? እቲ ጠባያት ኣብ ሂወትና ዘሎ ኣለዉ ዝኸሰብናዮ፣ ኣለዉ ዝዓበናሉ ማለት እዩ። ኣብ ገዛ ስለ ዝነበረ፣ ኣብ እቶም ዓበይቲ ኣብቲ ገዛ ዘለዉ ካብ እቶም ወለዲ ድዩ ወይ ድማ እቶም ዓበይቲ ኣሕዋት ድዮም፣ ካብኣቶም ተወሰደ ነገር እሞ ምሳና ስለ ዝዓበየ እዚ ነገር እዚ ኣብ ወልፊ ዝበፅሓሉ እዋን ክህሉ ክእል እዩ። ሶሻሊ ድማኒ ኣብቲ ናይ ሕብረተሰብ ዘመሓላልፍዎ ነገራት ድማኒ እዛ ነገር እዚኣ ሲ ኣብ ሕብረተሰብ እንድሕር ደኣ ዝውትርቲ እንድሕር ኮይና እቲ ሕብረተሰብ እቲ ከም ሕማቕ ነገር ዘይሪኣ ንበሎ ሕጂ ነገር እንድሕር ኮይና ሕጂ ከምዚ ቃት ኣብ መብዛሕትኡ ህዝቢ ዓለም ንፁግ እዩ። ግን ጫት፣ ኣብ የመን ገለ እዚ ጫት ተባሂሉ። ጫት ኣብ የመን ክትሪኦም ከለኻ፣ ከምኡ ድማ በዓል ኢትዮጵያ ገለ ክትሪኦም ከለኻ፣ በዓል ኬንያ፣ ታንዛንያ፣ ዩጋንዳ፣ እዚ ጫት ነዚኣቶም ሰባት እዚኣቶም ምሽ ቅቡል ጥራይ፣ ከም ቡን ኣብ ዓድና ከምኡ እዮም ዝቆፅርዎ ማለት እዩ። እቲ ጫት ኣብኣቶም ሕጂ እቲ ሶሻል ብምሉኡ እቲ ሕብረተሰብ ብምሉኡ ስለ ተቐበሎ እንታይ ኮይኑ ማለት እዩ፣ እዚ ሶሻሊ እዚ እቲ በቲ ናይ ሕብረተሰባዊ ረኣእያ ሓደ ሰብ ኣብ ካይተፈለጦ ኣብ ወልፊ ኣቱ ማለት እዩ። መበገሲኡ ሲ እቲ ኩሉ እቲ ሕብረተሰብ ብምሉኡ ስለ ተቐበሎ ነዚ ነገር እዚ። ከምኡ እዚ እንታይ ዝበሃል ንብሎ ማለት እዩ፣ ኤንቫይሮንመንታል፣ ያኒ እቲ ኤንቫይሮንመንት ዘሎ ከባቢኻ ድማኒ ኢንፍሉወንስ ዘለዎ ወይ ድማኒ ኣሰር ናባኻ ዝገድፍ። ንሓንሳብ ድማኒ ተኣምራዊ ወይ ድማ ምሻለከ ናይ ነፍሰ ሕማም ገለ እንተ ደኣ ኣለዎም ኮይኖም እዞም ሰባት እዚኣቶም ብሰንክኡ ናብ ሓደ ሓደ ዓይነት ናይ ወልፊ ዝበፅሕሉ ክህሉ ክእል እዩ። ዝተፈላለየ ዓይነት ናይ ወልፊ ንሓንሳብ ሲ ንስኻ ብማዕዶ ክትቅበሎ ዘይትኽእል ምሽ ናይ ተግባር ጥራይ ኣይኮነ፣ ሓታ ኣብቲ ናይ ጠባይ ናታቶም እውን። ሕጂ እዚ ብሰንኪ ሕማም ናይ እንታይ ዝበሃል ክመፅእ ክእል እዩ፣ ሕማም ናይ ነፍሲ ገለ ክመፅእ ክእል እዩ። እዎ። ወልፍታት፣ ወዲ ሰብ ብዙሕ ዓይነት ወልፍታት ሒዙ ዝኸይድ ኣሎ ኣብዚ ግዜ እዚ ማለት እዩ። ከም ኩሉ ሰብ ዝሪኦ ምናልባት ከም ዝበልካዮ ብሕብረተሰብ ከምኡ እውን ብግለ ሰባት ማለት እዩ። ወላ እውን ካልእ ሰብ ዘይፈለጦም ንሳቶም ፍሉይ ዝኾነ ወልፍታት ሒዞም ኣብ ነብሶም ዝኸዱ እውን ክህልዉ ይኽእሉ፣ ባዕላቶም ዝፈልጥዎ ማለት እዩ እንታይ ዓይነት ወልፊ ኣለዎም። ጠንቅታት ናይዚ ወልፊ፣ ምናልባት ቅድሚ ጠንቂ ወልፊ ስኒ ኣብ ክልተ ዶ ክንመቕሎ ንኽእል፣ ፅቡቕን ሕማቕን ኢልና፣ ኣቡ ሓኒፋ? ማለት ሕማቕ ወልፍታትን ፅቡቕ ወልፊ። ንኣብነት ንሓደ ሰብ ሰላተ ሌይል ከም ወልፊ ዶ ክንቆፅሮ ንኽእል ምናልባት፣ ወይሲ ከመይ ሕጂ ምዚታት ኩሉ ሰብ ኩሉ መዓልቲ ሰላተ ሌይል ዝሰግድ ሰብ ብሓቂ ደስ እንዳበሎ እዚ ሕጂ ፅቡቕ ወልፊ ኣለዎ ዶ ክንብሎ ንኽእል? ሙምኪን ክንብል ንኽእል ኢና። ግን ወልፊ እንታይ ይመስልካ ሕጂ ናይ እዚ ሰብ እዚ ኣብ ቅያም ሌል ገለ ክገይሽ እንከሎ እቲ ቅያም ሌል ሙምኪን የሸግሮ ኣብ መገሻ ገለ እንድሕር ኮይኑ፣ ጠብዓን ከምቲ ትፈልጦ ንስኻ መገሻ ገለ ኣብ ብዙሕ እዋናት ዘምፅኦ ያኒ ፅቕጠትን ዘምፅኦ ናይ ፅበት ናይ ግዜ ናይ ገለ ክህሉ ክእል እዩ። ብኸምኡ ሓደ ሰብ ሙምኪን ብለካ ወላሂ ኣብዘን መዓልትታት እዚኣተን ክሰግድ ኣይከኣልኩን። ስለዚ ነታ ሰላት ጠጠው ከብላ ንዑ ይሸግሮን እዩ። ኣብ ዓቕሊ ፅበት ኣይብፅሖን እዩ፣ ኣብ ምንፅርፃር ኣይብፅሖን እዩ። ሕጂ እዚኣ ሙምኪን ንብሎ ልምዲ ኣለዎ ንሰብ እዚ፣ እቲ ልምዲ ናቱስ ከም ወልፊ ዝሕሰብ። ግን እቲ ወልፊ ክገድፎ ኣይክእልን እዩ ሰብ እዚ። እንተ ደኣ ነዛ ነገር እዚኣ ማለት ዋላ ብሓይሊ እንድሕር ንሕና ጠጠው ኣቢልናያ፣ ጠይብ፣ እዚ ሰብ እዚ በቃ የብል፣ ይጭነቕ፣ ይባሳጨው፣ የንፀርፅር፣ ሙምኪን ይሓምም። ምስ ደሙ ተሓዊሱ ኣሎ ማለት ድዩ? ኣብዚ ምስቲ ደም ናቱ ተሓዊሱ ኣሎ፣ ምስቲ ደም ናቱ ተሓዊሱ። ሕጂ ንምሳሌ ገሊኦም ኣለዉ እብሉኻ ወልፊ ናይ ቡዳ ኣለኒ ኣነ። ኦኬ፣ እዚ ከም ወልፊ እዩ፣ ግን ታሕተዋይ ደረጃ ናይ ወልፊ። ለኣኑ ከምቲ ናይ ላዕለዋይ ደረጃ ናይ ወልፊ እንታይ ይመስለካ? እቶም ነዛ ወልፊ እዚኣ ሲ ዝገበሩ ገይሮም ክብልዋ ዘይክእሉ፣ ክገድፍዋ ዘይክእሉ። እንተ ደኣ ተገዲፋ እዛ ወሊፎማ ዘለዉ ነገር እዚኣ ሲ፣ እዛ ወልፊ እዚኣ እንድሕር ደኣ ገዲፎማ ወይ ድማ እንድሕር ደኣ ዘይረኸብዋ፣ በቃ ኣብ ካልእ፣ እንታይ እዩ ዝበሃል፣ በፅሑ ማለት እዩ። ኣብ ካልእ ዓይነት ናይ ኮምፕሌክስ ወይ ድማ ኣብ ካልእ ውሳነታት በፅሑ፣ ኣብ ካልእ ፀገም። ካልእ ፀገም በፅሑ ማለት እዩ። ስለዚ ብምስኣኖም ናይዛ ወልፊ ማለት እዩ። ብምስኣኖም ናይዛ ወልፊ እዚኣ ግደፎ ዶ ንሳቶም ባዕሎም ጠጠው ከብልዋ ሲ፣ ሓንቲ እንድሕር ደኣ ዘይረኸብዋ ወይ ድማ ብግዳማዊ ዝኾነ ነገር እንተ ደኣ እዛ ነገር እዚኣ ዘይረኸብዋ፣ በቃ ተሸግሮም ናብ ካልእ ተብፅሖም ክቆፃፀርዎ ዘይክእሉ ዓይነት ናይ ጠባይ ገለ ከርእዩ ይጅምሩ እዞም ሰባት እዚኣቶም ማለት እዩ። እንታይ ጠንቂ ናይ ወልፊ ኡስታዝ ኣቡ ሓኒፋ፣ ሸኽ ኣቡ ሓኒፋ? ማለት ጠንቅታት ምናልባት ምኽንያታት ብዙሕ ይህሉ፣ ግን ንስኻ ከምቲ ኣብቲ ከባቢ ዘለኻ ማለት እዩ፣ ኣብ ብሪጣንያ ብፍላይ ኣብ ዓዲ እንግሊዝ፣ ናይ ወልፊ ስኒ እንታይ እዩ እቲ ጠንቅታት? ኣብ ዕድመታት ትፈላለዩ ድዩ? ወልፍታት ዕድመ ወሰንቲ ድዩ ዕድመ ኣብዚ ወልፊ ንክሕዝ ሓደ ሰብ? ወይሲ ኣጋጣሚ ዘጋጥሞ ነገራት ድዩ? ወይ ባዕሉ ደልዩ? ወይ ከዓ ምስ ሕማቓት ኣዕሩኽቲ ዝተፈላለየ ክህልዎ፣ ግን እንታይ እቲ ጠንቅታት ቀንዲ ናብኡ ዘእትዎ ወይ ወልፊ ክሕዞ ዝገብሮ? ጠብዓን፣ እቲ ቀዳማይ ከም ዝበልናዮ ሕጂ ኣብ ገዛ፣ ኣብ ውሽጢ ገዛ እንድሕር ደኣኒ ዝደፋፍኦም ነዚ ሰብ እዚ፣ ወላ ሓደ ሰብ በቃ ድኻታት እንድሕር ኮይኖም እቶም ስድራ ቤት፣ ድኽነት ንሓንሳብ ኣብ ከምዚታት የብፅሕ እዩ። ጠይብ፣ ንሓንሳብ ድማኒ ከምዚ ዝበልናዮ ኣዕሩኽ ናይ ከምዚታት ዝኣመሰለ ወልፊ ዘለዎም ወይ ድማኒ ናታቶም ረብሓን ጥቕምን ንክረኽቡ ምእንታን ካብ ሰብ እዚ ክሸጠሎም ድዮም ንበሎ። ነዚ ናይ ከም ናይ እንታይ ዝበሃል እንድሕር ወሲድና ማለት እዩ፣ ከምዚ ናይ ድራግ ሙኸድራት ገለ እንድሕር ወሲድናዮ ማለት እዩ። እቶም ነዚኢታት ዘብልዎ፣ ዘዙርዎ ኣብቲ ሕብረተሰብ፣ ነዚኢታት ዝኣመሰለ ዝሸጡ፣ ነዚኢታት ዝኣመሰለ ዘዘውትሩ ሰባት እዚኣቶም ናይ ናታቶም ረብሓን ጥቕምን ክህልዎም ይኽእል እዩ። ኣጀንዳ ንበሎ ሕጂ ዝሸጡሎም፣ ዓሚል ንክኸውን ሓደ ሰብ ኣብቲ ፈለማ በቃ ነዚ ነገር እዚ የፀባብቕሉ፣ ዳሕራይ ብጥርሑ ህብዎ ማለት እዩ። በቃ ምስ ለመደ እዚ ነገር እዚ ብስውነቱ ምስ ኣተወ፣ ዘምፅኦ ካይተፈለጦ ንዕኡ ደስታን ከምኡ ኮይኑ ይስምዖ፣ ደስታን ታሕጓስን ስምዒትን ገለ እዚኢታት እቲ ነፍሲ ብውሽጢ ምስ ለመዶ፣ እቲ ሰብ እዚ እንታይ ይኸውን ማለት እዩ? በቃ ብዝኾነት ኮይና ካብዚኣ ጠጠው ክብል የብለይን፣ ክረኽቦሲ ክፍትን ኣለኒ ገለ ኢሉ፣ ኻላስ ኣብ ወልፊ ምስ ኣተወ እንታይ ኮይኑ ኣሎ ማለት እዩ? ነዞም ሰባት እዚኣቶም ማለት እዩ፣ እዚ ንባዕሉ ግደፎ ዶ እቲ ዝገዝኦ ዘሎ ንባዕሉ ንሱ ከም ዓሚል ወይ ድማ ከም ሸያጣይ ዳሕራይ ፅባሕ ንጎሳቶም ጥቀሙሉ፣ ጠይብ፣ ንዓቶም ዓብዪ ረብሓ ኮይኑ ማለት እዩ። ሕጂ እቲ ኣብ ውሽጢ ዝርከብ ሽግር፣ እቶም ሕማቓት ዝኾኑ ኣዕሩኽ፣ ናይ ነፍሲ ጭንቅን ናይ ነፍሲ ፅቕጠት ገለ ዘለዎ ሰብ እንተ ደኣ ኮይኑ ክሃድም ካብዚ ሓንቲ ክገብር ስለ ዘይክእል በዚ ዘጭንቆ ዘሎ ነገራት ነግብር ማለት እዩ። ሰብ እዚ ክሃድም ካብዚ ጠይብ በቃ ክብል ኣለዎ፣ ያነ ክድንዝዝ ኣለዎ። እዚ መደንዘዚ እዚ ዝጥቀሞ ሰብስታንስ ዝተፈላለየ ወይ ድማ ዘሐጉሶ ንሽዑ ከምዚ ቫልዩም ንብሎ ማለት እዩ። ዝተፈላለየ ዓይነት ናይ እንታይ ዝበሃል ኣሎ፣ ከምዚ ናይ ኮካይን ዶ ገለመታት ዶ፣ እዚ እንታይ ይብሎ ነቲ ሰብ ማለት እዩ። በቃ ከምዚ ሓሶት ዝኾነ ዓይነት ናይ ታሕጓስን ደስታን ኣብታ እዋን እቲኣ እሞ ይስምዖ እንታይ ኮይኑ ማለት እዩ። ኣብዛ እዋን እዚኣ ሕጂ ኩሉ እቲ ናቱ ዘሎ መሻክል፣ እቲ ናቱ ዘሎ ሽግራት ኩሉ ርስዕዎ ማለት እዩ። ሕጂ ንሱ ክሃድም ካብቲ ናይ ሙሽክላ ናቱ ኣብ ከምዚታት ይዝንብል ማለት እዩ። ከምኡ ድማ ገሊኦም ኣለዉ፣ እዚ ሕጂ እቲ ናይ መናእስተይ ገለመታት ምፍታን፣ እዚ ኪሪዮሲቲ ንብሎ ወይ ድማ ሕቡ ልእስትጥላዕ፣ ድልየት ናይ ምፍላጥ ገለ እንታይ እያ፣ እንታይ እዮም ዝገብር፣ ብዙሕ ሰምዕ ኣብ እንታይ ዝበሃል ድዩ ዝሪኦ፣ ኣብ ኣፍላም ድዩ ዝሪኦ ዘለኹ ሲ ወይ ድማ ኣብቲ ሕብረተሰብ ክዛረበሉ እንከሎ እንታይ እያ እዛ ነገር እዚኣ ክፍትን ኢለ ኣለኹ ገለመታት ኢሉ ድማ ገሊኦም ኣብ ከምዚታት ዝወድቁ ኣለዉ። ኣይሰኣን። ብፍላይ መንእሰያት ብዙሕ ደብል ከምዚ ሓደ ናይ ምፍታን ማለት ሓድሽ ነገር ናይ ምፍላጥ። እወኒ ሓድሽ ነገር ምፍላጥ። ሕጂ እታ ዝያዳ ድማ መን ኣለዉ ዝያዳ እዚ ነገር እዚ ዝጎድኦምን ዝሃስዮምን እንድሕር ደኣ ተባሂሉ፣ እሳቶም እቶም ንኣሽቱ ጋና ዘለዉ ብለካሲ ሓንቲ ስጉምቲ ጋና ኣይወሰደን ኣሎ ናብ ህይወት። እንታይ ፈቲኑ፣ እንታይ ፈሊጡ፣ እንታይ ርእዩ? ጠይብ ብዙሕ እኮ ዝረኣዮ ነገር የለን ኣብ ናብራ። ሕጂ ጋና ካይጀመረ እንከሎ ንሱ ህይወቱ ኣብ ከምዚታት ዝኣመሰለ እንድሕር ደኣ ወዲቑ፣ ጽባሕ ንጎሲ እዚ እንታይ እዩ ዝበሃል፣ እዚ ሰብ እዚ ኩሉ እቲ ናቱ ዘሎ ዕድል ኩሉ ኣጥፊእዎ ማለት እዩ። ኩሉ ኣባላሽዎ ካብ ፈለማ። ሓደ እኮ ለካስ ኣብ 40ታት ኣብ 50ታት እንድሕር ደኣኒ ከም ገሊኡ እንድሕር ደኣ ሰብ እዚ ኣብ ከምዚታት እንድሕር ደኣ ወዲቑ ትብል፣ እዚስ ጠይብ ህይወት ኣሕሊፉ እዩ። ኩሉ ርእዩ እዩ ንብሎ። ግን ገና ወዲ 18 ወዲ 16 ገለ እዚኣቶም እቶም መብዛሕትኡ ብኦሮባ ገለ ኣብ ከምዚታት ዝኣትዉ ነው። እዚኣቶም ሲ እንታይ ሪኦም? እዚ ዘጉሄካን እዚ ዘሕዝነካ፣ ለኣኖ ጋና ካይጀመረ እንከሎ ህይወቱ እንድሕር ደኣ ብዚኢታት ጀሚሩ ወይ ድማ ብዚኢታት እንድሕር ደኣ ወዲቑ ሲ ጽባሕ ንግሆ እቲ ዕድላት ናቱ ዘሎ ከም መናእስተይ ንብለካስ ጽቡቕ ፊውቸር ገለ ዝትምነይሲ እዚታት ኩሉ ጥፊእዎ ማለት እዩ። ኣብቲ እዋን ከምኡ ዝኣመሰሉ ወይ ድማ ክንድኡ ዝኣመሰሉ ዘለዉ ኣቆልዑት ኣብ እንታይ ዝበሃል ክጓዩ እንከለዉ፣ ኣብ ዓወትን ኣብ ነጃሕ ገለ ክጓዩ እንከለዉ፣ ንሱ ነዚታት ኩሉ ዘለዎ ዕድላት ወይ ድማ ትምነዮ ዕድላት ኩሉ ሰባቢርዎ የሕዝነካ ኣብዚ። እዋ ብጣዕሚ። ምናልባት እዞ ብፍላይ ድማ ኣብ መንእሰያት ወይ ከዓ ንኣሽቱ ቆልዑት ትሕቲ ዕድመ እውን ሓደ ሓደ ግዜ ነዚ ጉዳይ ኣብ ወልፊ ኣትዮም ክትሪኦም ከለኻ ብጣዕሚ፣ ብፍላይ ድማ ኣብዚ ናይ ሕማቕ ናይ ድራግስ ይኹን ናይ ካልእ ክኣትዎ ከለዉ ክትርኢ ከለኻ ብጣዕሚ ዘሕዝን እዩ። ወልፊ ዝጅምረሉ ፍሉይ ዕድመ ኣሎ ድዩ ኮይኑ ወይሲ ኣብ ዝኾነ ዕድመ ክጅምር ይኽእል እዩ እዚ ወልፍታት? እታ ወልፊ ጠብዓን እቲ እንታይ ዝበሃልካ ሕጂ ንበሎ ከም ጠባይ ዓይነት እንድሕር ኮይኑ፣ እዚ ንነዊሕ እንታይ ዝበሃል ነዛ ነገር እዚኣ ክገብራ ኣለዎ። ከም ጠባይ ከምታ ናይታ ሰላት ንብላ ዝነበርና፣ ከምኡ ድማ ኣለዉ ሰባት ኣለካ ይብለካ፣ ኣነ ወልፊ ናይ መገሻ ኣለኒ፣ ገይሽ ካብ ቦታ ናብ ቦታ ካብ እንታይ ዝበሃል ገለመታት ናይ ከምዚታት ሲ ብጣዕሚ ስለ ዝፈቱስ ጠጠው ከብል ኣይክእለን እየ እንታይ ዝበሃል ዝብለካ ሰብ ኣይትስእን ኢኻ። እዚ ናይ ጠባይ ንነዊሕ ዝኾነ እዋን ነዚ ነገር እዚ ክትገብሮ ኣለካ ክሳብ ልምዲ ዝኾነካን ወይ ድማ ኣብ ወልፊ ዝበፅሕ ማለት እዩ። ግን ንሕና ኣብ ሓደ ሓደ ነገራት ትጥቀሙ ኣሎ፣ ከም ሓንሳብ ምስ ተጠቐምካያ እዛ ነገር እዚኣ ከም ሓንሳብ ጠይብ ኣታካ ንስኻ ኣብታ ካልኣይቲ እንድሕር ደኣ ፈቲንካያ እዚኣ ነገር እዚኣ ኣቲኻ ማለት እዩ ናብ እንታይ ዝበሃል ናብ ወልፊ። ለኣኑ እቲ ስውነት ካብ ውሽጢ ይደልዮ ዘሎ ንስኻ ኣይኮንካን። ሕጂ እቲ ብውሽጢ ዘሎ ከምዚ ናይ በዓል ኮካይን ከምዚ ናይ በዓል ኣፍዩን እዚኢታት ትሪኢ ከለኻ እቲ ነፍሲ ኣብቲ ደም ገለ ምስ በፅሐ ምስ ኣበለ ኢላ እዚ ሰብ እዚ ብርቱዕ ዝኣመሰለ ሕልነት ክህልዎ ኣለዎ ነዚኢታት እምቢ ክብል ወይ ድማ ጠጠው ከብሎ። ተዘየሎ ድኹም እንድሕር ኮይኑ እዚ ብቲ ናይ ሕልነቱ ኣብቲ ናይ ምቅዋም ናቱ እንድሕር ደኣ ድኹም እንድሕር ኮይኑ ሰብ እዚ ነታ ብውሽጢ ደልዮ ዘሎ፣ ያኒ እቲ ናይ ስምዒቱ ብቐሊል ክምለኸሉ እዩ ወይ ድማ ብቐሊል ናብኡ ክብል እዩ ማለት እዩ። ያኒ ናብኡ ክወድቕ እዩ። ኸላስ፣ ኩሉ ማ እቲ ውሽጢ ይደሊ ኣለኹ ክብሎ እንከሎ እሱ እንዳጎየየ ነዚታት ከማልኣሉ እንታይ ዝበሃል ይብል ማለት እዩ። ያኒ በቃ ይጭነቕ የለ፣ ናይ ግድን ክገብራ ኣለኒ፣ ናይ ግድን ከምፅኣ ኣለኒ፣ ናይ ግድን ክወስዳ ኣለኒ። ሕጂ እቲ ናይ ወልፊ ሲ ክንደይ እዩ ዘድልዮ? ጠይብ፣ ኣሎ ሓንሳብ ክልተ ሰለስተ ግዜ እንድሕር ደኣ ተጠቒምካሉ እቲ ነገራት እቲ ኻላስ ዳርጋ ብወልፊ ዘብፅሓካ። እዚ ሕጂ ዕድመ ይውስኖን እዩ። ጠይብ፣ ገሊኦም ኣለዉ ደቂ ኣብዚ ዓዲ፣ ንሕና ኣብ ኦሮባ ዘለናዮ ደቂ 12፣ ደቂ 13፣ በቃ እዚኣቶም ኣብ እንታይ ዝበሃል ኣትዮም ማለት እዩ። ሓታ ዓዲ ዓረብ ሕጂ ንበሎ ወላ ከምዚ እንታይ ዝበሃል ደኣ ይኹን እዚ ናይ ዓበይቲ ዝኣመሰለ ድራግ ከም በዓል ኮካይን፣ ሄሮይን፣ ገለ ደኣ ኣይኹን፣ ሓሺሽ ገለመታት ደኣ ኣይኹን እምበረ ኣሎ ከምዚ ኮላ ዓይነት ዝጥቀሙሉ እቶም ኣቆልዑት ዝብልዎ ማለት እዩ። ከምዚ ጨንዎ ዝጭኖ ያኒ ስትሮንግ እንታይ ዝበሃል ስለ ዘሎ ሓያል ብርቱዕ ዝኣመሰለ ኬሚካል። ጠብዓን እዚ ካብ ምንታይ እዮም ዘውፅዎ መስለካ? ካብ እቲ ናይ ፔትሮል፣ እቲ ኦይል ምሽ ኣለካ፣ ፈለማ እቲ ኬሮሲን፣ እዚ ናይ ኣይርፕሌን ገለመታት ጥቀማሉ እንታይ ዝበሃል የውፅኡ፣ ዳሕራይ ቤንዚን የውፅኡ፣ ከምኡ እንዳበሉ ሕጂ ኣላ ብሓንቲ ደረጃ ምስ በፅሐት ካብኣ ዝወፅእ እንታይ ዝበሃል ከምዚ ናይ ኬሚካል ኣሎ። ሕሳ ሕጂ ምስ ናይ ኮላ ገለመታት ጥቀሙላ ማለት መላገቢ ናይ ኣቕሓ ገለመታት። ንሕና ንገዝኦ ካብ እንዳ ድኳን ነገራት ክነላግበሎ ገለ ግን ኣሎ ምስቲ ጨንዎ ነቲ ሓንጎልካ ዘብሎ ከምዚ ዘደንዝዞ ዓይነት። ሕጂ እቶም ኣቆልዑት ደስ እያ ትብሎም እዛ ነገር እዚኣ ምሽ ኣለካ ገለ ለኣኑ he zone out ከምዚ እንታይ ዝበሃል ምሽ ኣለካ ከምዚ ላ ሰክራን ዋላ እንታይ ዝበሃል ንሓደ ሓፂር እዋን ርብዕ ሰዓት 20 ደቂቕ ዝኸውን ገለመታት ከላስ ኣብ ካልእ ተብሎ ማለት እያ። ሕጂ ወልፊ ትኾኖም እዚኣ ቆልዑት ወዲ 12 ዓመት ገለመታት ኮላ ከይዱ ክገዝእ ካብ እንዳ ዱካ መን እዩ ንምንታይ ኢልካ እያ ገለመታት ዝብሎ ኢላ ኣብቲ ዝፍለጠሉ ሕብረተሰብ ከም በዓል ዓዲ ዓረብ እዘን ናይ ድወል ኸሊጅ ንብለን ወይ ድማ እዘን ናይ ጋልፍ ካንትሪ ዘለዋ በዓል ስዑድያ ገለ እፈልጥዎ እዮም። እዚአንሲ በጀካ ንከምዚ ተዘይኮይኑ ካልእ ኣይጥቀሙለን እዮም። ሕጂ ዓብዪ ሰብ ክመፅእ እንከሎ እዚ ዓብዪ ሰብ እዩ፣ ግን ኣቆልዑት ክመፅኦም እንከሎ የባርርዎም። ንምንታይ? ንከምዚኣ ተዘይኮይኑ ካልእ ከምዘይጥቀመላ ስለ ዝፈልጡ ማለት እዮም። ሕጂ እዚ ኣብ ቆልዓ እንከሎ ኣብ ወልፊ ኣትዩ ግን እሱ ዝውለፈን ነገራት ክንድቲ እቶም ዓበይትን እቶም ሃፋትምን ገንዘብ ዘለዎም ገለ እንታይ ዝበሃል ዘለዎም ወልፊ ገለመታት ኣይበፅሑን እዮም። ስለዚ እቲ ወልፊ ሲ ዕድመ ይውስኖን እዩ። ግን ደኣ ኸኒ እንታይ ዝኣመሰለ ነገራት ኣብ ኢዶም ክበፅሕ ክእል ነዞም ኣቆልዑት ወይ ድማ ነዞም መናእሰይ እዚኣቶም ተጠቒሞም ሲ ኣብ እንታይ ዝበሃል ዘብፅሖም ማለት እዩ፣ ኣብ ወልፊ ናብ ገለ ዘብፅሖም ነገራት ዝርከቡ እንታይ ድማ ዝውስኑ። ኦኬ። ምናልባት ኣቡ ሓኒፋ ኣብዚ ምስቲ ኣብ ኤርትራን ኣብ ኣውሮፓን ዘሎ ኣረኣእና እዚ ናይ ወልፊ ጉዳይ ክንዛረብ እንከለና ብምንፅፃር ንክንሪኦ ምእንታን እንሻኣላህ ድሕሪ እዚኣ መሰጋገሪ ክንምለስ ኢና። ክቡራት ተኸታተልቲ ድሕሪ መሰጋገሪ ክንምለሰኩም ኢና። ምሳና ፅንሑ። يا منارة الجنوب، إريتريا، يا درة البحر، ويا منارة الجنوب. بسم الله الرحمن الرحيم. السلام عليكم ورحمة الله وبركاته. ካብቲ ርህራሄ ኣላህ ንባሮቱ ሰናይ ተግባር ዝገበረሉ ፍሉጥ መዓልትን እዋንን ብምግባሩ እዩ። ኣብዚ እዋን እዚ 10 መዓልትታት ናይ ወርሒ ዙልሕጃ እየን። ኣብኣተን ትእዛዝ ኣላህ ምፍጻምን ሱናታት ምብዛሕን ይፍቶ። ከም ሓጂ፣ ዑምራን፣ ጾም፣ ሰላት ምስጋድን፣ ሰደቓ፣ ምጽዋት ምሃብን፣ ተክቢር፣ ታሕሚድ፣ ታህሊል ከተብዝሕ ይፍቶ። ከምኡ እውን ቁርኣን ምቕራእን ምምሃርን ካልእ ጽቡቕ ስራሕን ምስራሕን። እብኒ ዓባስ ረዲየላሁ ዓንሁ ነቢይ ሰለላሁ ዓለይሂ ወሰለም ከምዚ ኢሎም ይብል፣ ካብ ካልእ መዓልትታት ናብ ኣላህ ዝተፈተዋ እዘን ናይ ዙልሕጃ 10 መዓልትታት ኮይነን ካብአን ንላዕሊ ዝስራሓለን መዓልትታት የለን። ከምዚ ድማ ኢሎም ሓቲቶሞ፣ ወላ ጅሃድ ፊ ሰቢልላህ? ወላ ጅሃድ ፊ ሰቢልላህ፣ ብዘይካ ሓደ ሰብ ንጅሃድ ብነብሱን ንብረቱን ከይዱ ፈጺሙ ዘይተመለሰ። ትርሚዚ ዘመሓላለፎ። እታ ቀንዲ መዓልቲ ድማ ናይ ዓረፋ መዓልቲ እያ። እዛ መዓልቲ ዓረፋ ካብ ካልኦት መዓልትታት እትበልጸሉ ምኽንያት ኣላህ ካብ ኣዳም ቃል ኪዳን ዝወሰደሉ መዓልቲ እዩ። እዚ መዓልቲ እዚ ናይ ኣላህ ሃይማኖት ዝመልኣሉ መዓልትን ጸግኡ ንነቢይናን ንህዝቡን ዝተመመሉን እዩ። እዚ መዓልቲ እዚ ናይ ሓጢኣት ምሕረት፣ ካብ ገሃነም ምድሓንን ኣብ ዓረፋ ንዘለዉ መዓልቲ ዒድ እዩ። ነቢይና ሰለላሁ ዓለይሂ ወሰለም ነቲ ኣብ ሓጅ ዘየለ ሰብ መዓልቲ ሓጂ ጹሙ ኢሎም። ከምዚ ድማ ኢሎም፣ ጾም መዓልቲ ዓረፋ ናይ ዝሓለፈት ዓመትን ናይ ትመጽእ ዓመትን መቕፊራ ክገብረልና ንኣላህ ንልምን። ሙስሊም ዝመዝገብዎ። ነቢይና መሓመድ ሰለላሁ ዓለይሂ ወሰለም ዝበለጸ ዱዓ ኣብ መዓልቲ ዓረፋ ኣነን እቶም ዝሓለፉ ነቢያትን ዝበልዎ፣ ብዘይካ ሓደ ኣላህ ብሓቂ ክንግዝኦ ዝግብኣና ካልእ ኣምላኽ የለን፣ ሸሪካ ዘይብሉ፣ ንግስና ናቱ፣ ምስጋና ንዕኡ፣ ኣብ ልዕሊ ኩሉ ክእለት ዘለዎ እዩ። يقول الله تعالى: وأتموا الحج والعمرة لله. لك الدين يا رب الحجيج جمعتهم لبيت طهور الساح والعرصات. أرى الناس أصنافا ومن كل بقعة إليك انتهوا من غربة وشتات. عاش 60 سنة في الجاهلية و60 سنة في الإسلام، وكان يستعين بأبي بكر رضي الله عنه لهجو قريش. وذاك أنشد النبي صلى الله عليه وسلم قصيدة فدعا له لا يفضفض الله فاه، فعاش 120 سنة لم تسقط له سن واحدة. وقد علمت وما الإقتار من خلقي أن الذي هو رزقي سوف يأتيني، أسعى له فيعنيني تطلبه ولو قعدت أتاني لا يعنيني. خرج من حضرة أمير المؤمنين تاركا رزقه خلفه فتبعه رزقه. ومنهم من قال للنبي صلى الله عليه وسلم معتذرا: أنبئت أن رسول الله أوعدني، والعفو عند رسول الله مأمول. يعود لكم برنامج مسابقات العشر من ذي الحجة بموسمه الثاني عبر شبكة سلام الإعلامية، والذي يأتيكم في تمام الساعة 4:30 عصرا بتوقيت أسمرة، بدءا من ثاني أيام شهر ذي الحجة. نستمر معكم إلى ثامن أيام شهر ذي الحجة، وبجوائز قيمة تصل إلى 250 دولار يوميا. نسعد باستقبال اتصالاتكم ومشاركاتكم عبر مواقع التواصل الاجتماعي، فكونوا على الموعد. ኤሪትርያ ዓብዪ ታሪኽ ዘለዋ ሃገር እያ። ብመከራን ብመስዋእትን ብዓወታትን ዝሓለፈት። እስኪ ነዚ ዓብዪ ታሪኽና ገንጺልና ንምርኣይ፣ ታሪኽ ኤሪትርያ ኣብ ትሕቲ ዝብል መደብ ኣብ ሰላም ቴሌቪዥን የራኽበና። الجنوب، إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته. ክቡራት ተኸታተልቲ፣ ተመሊስናኩም ኣለና ድሕሪ መሰጋገሪ። ምሳይ ሸኽ ኣቡ ሓኒፋ ኣሎ። ኣቡ ሓኒፋ፣ ተመሊሰካ ኣለኹ ኣነ እውን። ትሰምዓኒ ኣለኻ እንሻኣላህ? ይሰምዓካ ኣለኹ እንሻኣላህ። ባረከላሁ ፊክ ኣቡ ሓኒፋ። ኣቡ ሓኒፋ፣ ምናልባት ምስዚ ኣተኣሳሲርና ኣብ ኣውሮፓን ብፍላይ ድማ ኣብ ኣፍሪቃ ብፍላይ ከዓኒ ኣብ ኤርትራ ሃገርና ብዛዕባ እዚ ጉዳይ እዚ፣ ማለት ወልፊ ኣየናይ እዩ ዝበዝሕ መንእሰያት ኣብዚ ግዜ እዚ ጽልዋ ኣሕዲሩሎም ብጣዕሚ ኣብ ጸገም ዘለዉ፣ ንምንታይ ኣብ ኣፍሪቃ ኸኒ እዚታት ብዙሕ ደይንሪኦ፣ ምናልባት ኣብ ኣውሮፓ ዝበዝሐ ክኸውን ይኽእል እዩ፣ በቲ ናይቲ ዓዲ ምዕባለ ዘለዎ ማለት እዩ። ነዚ ንምርኣይ እንሻኣላህ፣ በስ ምሳና ክነእትዎ፣ ሸኽ ዓብዱልዓሊም ኢድሪስ መፂእ ኣሎ ምሳና። ሸኽ ዓብዱልዓሊም፣ እንሻኣላህ ትሰምዓኒ ኣለኻ? ሸኽ ዓብዱልዓሊም ትሰምዓኒ ኣለኻ? طيب፣ ሸኽ ዓብዱልዓሊም ኣይሰምዓና ኣሎ ምስለኒ። እዋ፣ ስለዚ እንሻኣላህ ክምለሰና እዩ። ስለዚ እንታይ ክንርኢ ንኽእል ኣብዚ፣ ብፍላይ ኤርትራ ሕጂ ብዙሕ እዚ ነገራት የለን፣ ከምዚ ናይ ሙኸደራት ድዩ፣ ኮኪን ገለመታት ናይ ጫት እውን እንተኾነ፣ ብውሑድ ክህሉ ይኽእል ብኢትዮጵያ ቅድም ዝኣቱ ዝነበረ፣ ሕጂ ግን ዳርጋ የለን ክንብል ንኽእል። ስለዚ ንምንታይ እዩ ኣብቲ ምዕቡል ሃገራት እዚ ዓበይቲ፣ ናይ ጎዳኢ ዝኾነ ነገራት ልምዲ ወይ ከዓ ወልፊ ዘሎ? እቲ መንግስትታት ስለ ዘይሕልዎ ድዩ? እንታይ እዩ እቲ ጸገም? ቅድም ቀዳድም ጠብዓን ሕንቃቐ ንበሎ። ኣብ ኦሮባ ዳርጋ ኩሉ ነገር ኣለዎም ያኒ እቶም ኤውሮፓውያን። እተን ሕብረተሰባት እቲኣተን፣ ሓደ ካብቲ ናይ፣ ንበሎ ሕጂ በዚ ናይ ዓዲ እንግሊዝ ኣብ ናይ ካልእ ኦሮፓ እኮ ሙምኪን ክንድቲ እንታይ ዝበሃል፣ ያኒ፣ ዝፈልጦ ነገራት ሙምኪን የብለይን። ግን ኣብዛ ዓዲ እታ ናቶም ዘላ፣ ያኒ ቀዳመይቲ ሕጊ ኩሉ፣ ያኒ፣ ሃገራዊ ገዛ ክህልዎ ኣሎ። ጠይብ፣ ንሱ ባዕሉ ክገዝእ እንድሕር ዘይከኣለ መንግስቲ ትህቦ። ኦኬ፣ ያኒ ቤት ልኩል ሙዋጥን፣ ኩሉ እንታይ ዝበሃል ሲ ነናቱ ገዛ ክህልዎ ኣሎ። ልዕሊ 18 ማለት እዩ። እንታይ ማለት እዩ? ድሕሪ 18 እንድሕር ኮይኑ እታ መንግስቲ የብሉን ንሱ፣ ኸላስ እታ መንግስቲ እንታይ ዝበሃል ትህቦ ማለት እዩ። ደሞዝ እንተ ደኣ ዘይሰርሕ እንድሕር ኮይኑ ደሞዝ ኣለዎ። ሕጂ ንዕኡ ዘሻቅሎን ዝሽግሮን ዝደፋፍኦ፣ ያኒ ብለካ ሲ ኣብቲ ሹቕ ናይ ስራሕ እንታይ ዝበሃል፣ ንኸይድን ንኽወድቕን ሲ ብዙሕ ዝደፋፍኦ ነገራት የብሉን እቲ እንታይ ዝበሃል ማለት እዩ። ትምህርቲ ዳርጋ ክሳብ ዝቐረባ ሕጂ፣ እንታይ ዝበሃል ብጥሩሕ እዩ ነይሩ ማለት እዩ። ካብ ያኒ ኣዘለ ጀሚርካ ክሳብ፣ ያኒ ክሳብ ያኒ ዝለዓለ ዩኒቨርሲቲ። ደረጃ ናይ ዩኒቨርሲቲ፣ ጠይብ፣ ክሳብ ዶክተሬት ትሰቅል ገለ፣ እዚ ኩሉ እታ መንግስቲ ተብሎ ነይራ፣ ትስከሞ ነይራ ማለት እዩ፣ ናይ ቅድሚ ሕጂ። ስለዚ ሲ ንዓቶም ጸቓቕጦምን ዘብሎምን፣ ያኒ ኣብ ዘጨንቖም ብዛዕባ ናይ ናብራ የብሎምን ማለት እዩ፣ እቶም ኣብ ከምዚታት ዝኣመሰለ ዘሎ ሕብረተሰብ። ካልኣይ እቲ ካልቸር ናይቲ ሃገር፣ እቲ ንቡር፣ እቲ፣ ያኒ ባህርያት ናይ፣ ያኒ ወይ ድማ እቲ ባህሊ ናይተን ሃገራት እቲኣተን ንኸምዚኢታት ዝደፋፍእ ዓይነት እዩ። ለይትን መዓልትን እዞም ኣቑዑት ዝሰምዕዎ ደርፊ፣ ለይትን መዓልትን ኩሉ ደርፊ በጀካ ናይ ብልሽውና፣ በጀካ ናይ ከምዚኢታት። ሕጂ ደርፊ ክንብል ከለና ቀደም ደርፊ ናይ ካሴት ኢኻ ትሰምዖ ነርካ፣ ኣብ ገለ ኢኻ ነርካ። ሕጂ ክሊፕ እንታይ እዩ ዝገብር እዚ? ያኒ ፕሮሞት እዚ ነቲ እንታይ እዩ ዝበሃል የብሎ ማለት እዩ። ነዚ ኩሉ ክፉእ ንብሎ ዘለና ገለ ያላ፣ ያኒ እቲ ሕብረተሰብ እቲ ናፃ ስለ ዝኾነ ከም ድላዮም ከምዚኢታት ዝኣመሰለ ከዘውትሩ ስለ ዝኽእሉ እቲ ደርፊ ዘሎ ንባዕሉ እቲ ደራፋይ ዘሎ እቲ እንታይ እዩ ዝበሃል ዘሎ እንታይ ክገብር ኢኻ ትሪኦ ንስኻ? ጠይብ፣ ኩሉ ብዛዕባ ናይ ከምዚኢታት ናይ ድራግ፣ ናይ ወልፊ፣ ናይ ከምዚኢታት፣ እዚታት ኩሉ ዝደፋፍእ እቲ ስእልታት ዘብል ማለት እዩ። ዝውተርን እቲ ኣፍላም ዝውተርን እቲ ካልቸር ናይዘን ሃገራት እዚኣተን ሲ፣ ጠይብ፣ ጠጠው ዘብሎ ነገር የብሉን። እታ መንግስቲ ብዚኢታት ኣትያ ንምንታይ ኢኹም ነዚኢታት ተዘውትርዎ ዘለኹም ገለመታት ክትብሎም ኣይትኽእልን እያ። ናፃ ስለ ዝኾነ እቲ ሕብረተሰባት እቲ ማለት እዩ። ሕጂ እዚ ዳርጋ ሬክላም ማለት እዩ። ነቲ ኣብ ወልፊ ዘብፅሖም ነቶም መናእሰይ። ሳልሳይ፣ እተን ሃገራት እቲኣተን ደሊና ፀሊእና፣ ኣለወን ፐርሰንቴጅ። ያኒ ንሳቶም ሲ እንድሕር ንሕና ነዚ ድራግ እዚ ብምሉእ እንድሕር ደኣ ኣጥፊእናዮ፣ ሪኢኻ ኣለኻ? እንታይ ክፍጠር? ማለት እዩ። ጠይብ፣ ብላክ ማርኬት ክፍጠር እዩ ማለት እዩ። ናይ ውሽጢ ውሽጢ ውሽጢ። ሕጂ እዚ ናይ ውሽጢ ሕቡእ ሕቡእ ገለመታት ዘሎ እንታይ ክኸውን ኣሎ ማለት እዩ? ብምልኡ ኩሉ ጎዳኢ ጎዳኢ እንድሕር ኮይኑ እዚታት ብውሽጢ ውሽጢ ወይ ድማ ብታሕቲ ታሕቲ ገለመታት ዝሽየጥ እንታይ ክኸውን እዩ ማለት እዩ? ነቲ ናይ ጥዕና መከላኸሊ ትወስዶ እታ መንግስቲ እቲኣ ዘሎ ስጉምትታት ከድክሞ እዩ ማለት እዩ። እዚ ናይ ሄልት ሴክተር ገለ ንብሎ ማለት እዩ፣ ከድክሞ እዩ። ለኣኖ እዞም ሰባት እዚኣቶም ኣብ ምንታይ ከብሉ እዮም ማለት እዩ? ኣብ ምንታይ ክጨቃጨቁ እዮም? ኣብ ሆስፒታልን ኣብ ምንታይ ዝባ ንሕና ክንቃወሞ ይንኽእል ኢና። ሕጂ እታ መንግስቲ ንተወሰነ ዓይነት ናይ ደረጃ ከምዛ ዘይረኣይ በል ኣሎ ብሓደ ሓደ ሃገራት ንሳ እታ መንግስቲ ንባዕላ ኣብ ከምዚታት ዝኣመሰለ ንግደት ትኣቱ ማለት እያ። ጠይብ፣ እሳ ባዕላ እታ መንግስቲ እሳ ባዕላ ትዝውትሮ፣ እሳ ባዕላ ፋሕ ተብሎ፣ ምሽ ከም ናይ ብሕጊ ወይ ሕጋዊ መስርዕ ግን ናታቶም ኣለዎም ቻነልስ፣ ናታቶም ኣለዎም ኣገባባት። ብኡ ገይሮም እዞም መንግስትታት እዚኣተን ነዚታት የመሓላልፍኦ ማለት እየን፣ ክቋፀፀራ ምእንታን። ብሓደ ሸነኽ፣ በቲ ሓደ ሸነኽ ድማ ከጉድልኦ ነቲ ጎዳኢ ዝኣመሰለ ብዘይ ዓቐንን ብዘይ ናታቶም ቁፅፅር ዝካየድ ኣብቲ ሕብረተሰብ እቲ እሳ ከምዘይረኣያ ስለ ዝገብራ ማለት እዩ። ኣብ ኣፍሪካ ድሕር ኬድና ግን እዘን ሃገራት እዚኣተን በቲ ናይ ኢኮኖሚ ድኽመት ገለመታት ዘለዎን የብለንን ንሳተን ክእለት እንድሕር ደኣ ክንድዚ ዝኣመሰለ መናእስተይ እንተ ደኣ ኣብ ፅላለ እንድሕር ደኣ በፂሖም ኣብ ናይ ጭንቂ ናይ ነፍሲ ብሰንኪ ናይ ከምዚ እዚኢታት ጥቀመሉ ዘለዉ፣ ዳሕራይ እዚኣቶም ናይ ግድን ንስኻ ኣኮሞዴት ክትገብሮም ኣለካ። ነዚኣቶም ኩላቶም ሲ ኣብ ሆስፒታል ኣብ ገለ የብሎምን። እቲ ኢኮኖሚ ናታቶም ነዚኢታት ምፍዋስ፣ ፅባሕ ነዚኢታት ምምዕርራይ ሕልነት ስለ ዘይብሎም እንታይ ገብሩ ማለት እዩ? ካብ ፈለማ ዕፀወና እዛ ነገር እዚኣ። ከምዚ ኣብ ኤርትራ ተገበረ፣ እቲ ኩሉ ካብ ኢትዮጵያ ካብ ካልእ ሃገራት ገለመታት ዝመፅእ ዝነበረ ግደፎ ዶ ዓድና ዝዝራእ ተኸልኪሉ። ጠይብ፣ ካብ ኢትዮጵያ ዝመፀና ዝነበረ እዚኢታት ኩሉ እንታይ ገይሮማ ማለት እዮም? እቲ መቆፃፀሪ ተወሰደሉ ስጉምትታት፣ ዝኾነ ሰብ ቃት ክበልዕ ወይ ድማ ጫት ክበልዕ ወይ ድማ ጫት ጥቀም ሕሱም ዝኣመሰለ መቕፃዕቲ ስለተገበረሉ እቲ ሰብ እንታይ ኮይኑ ማለት እዩ? ጠይብ፣ ጠጠው ኢሉ ማለት እዩ። ንምንታይ? ለኣኑ እታ መንግስቲ ንባዕላ ዝወሰደቶ ስጉምትታት ምዕፃው ነዚኢታት ስለተረኣየሉ ማለት እዩ። ከምኡ ድማ ኣብ ብዙሓት ሃገራት ኣፍሪካ ከምዚ ዝኣመሰለ እተን መንግስትታት ስለ ዝገብራ ብኸምኡ እዩ ክንድቲ ኣይረኣይን። እታ ካልኣይቲ ነጥቢ ኣብዚኣ ጠጠው ክብል እየ ጠብዓን። ጠይብ፣ እታ ካልኣይቲ ነጥቢ ሕንቃቐ ዝበልኩኻ ዓንተ ወይ እዞም መናእሰይ እዚኣቶም ካብ ምንታይ ምፅኦም እሞ ነዚኢታት? እዚ ወልፊ እዚ እኮ ዘድልዮ ሜንቴነንስ ንብሎ ማለት እዩ። ቀፃሊ ዝኣመሰለ ንክኸውን ሲ ንስኻ ገንዘብ ክህልወካ ኣሎ። ኣብታ እቲ ወልፍኻ ዝስዕረካ እዋን ነዚ ነገር እዚ ንክትረክብ ንስኻ ሲ ጠይብ ክትክእሎ ኣለካ። ይብሎምን። ኣብ ምንታይ ዘሎ ስራሕ እዩ? ኣብ ምንታይ ዘሎ ስድራ ቤት ብለካ ንዕኡ ኣእኪሉ ዘድልዮ ዘሎ ኣእኪሉ ሲ እቲ ተረፍ ኣብ ከምዚታት ንስኻ ክትውዕሎ ዘኽእለካ ሲ ኣይናይ ደሞዝን ኣይናይን እቶት ምስ ዘለወካ እዩ። ስለዚ ከምዚ ዝኣክል ኣብ ኣፍሪካ እዚኢታት ኣይረኣይን ክንድቲ ኣብ ኤውሮፓ ንሕና ንሪኦ ማለት እዩ እዚኢታት። ኣዮ፣ ባረከላሁ ፊክ ኣቡ ሓኒፋ። ምናልባት ሸኽ ዓብዱልዓሊም ኢድሪስ እንድሕር ኣሎ ኮይኑ፣ ኣይመፀል ኣሎ መስለኒ፣ ፀገም ኣሎ። ምናልባት ኣብዚ ኣቡ ሓኒፋ እንድሕር ነዚ ጉዳይ እዚ ማለት ቁሩብ ምጥጥ እንድሕር ኣቢልናዮ፣ ብፍላይ ድማ ንኣብነት ኣብ በዓል ኣሜሪካ እንድሕር ርኢናዮ እቲ ፀሊም ህዝቢ ዝበዝሕ ኣብዚ ጉዳይ እዚ ኣትዩ ኮይኑ ንረኽቦ ማለት እዩ። ምናልባት ወላ ኣብ ኣውሮፓ ይረኣይ ይኸውን እዩ። ኣብ ኣውሮፓ ብፍላይ ይረኣይ ይኸውን እዩ። ሓደ ሓደ ናይ ምሳል ናይ ዲስክሪሚኔሽን ብምግባር ነቲ ካልእ ብምንፃግ ናይ ብፀለምቲ ብምርኣይ ኣብ ኣውሮፓ መፂኦም ካልእ ነገር ንኸይኮኑ ምናልባት ኣብኡ ናይ ምእታው መደባት ሰሪዖም ዝሰርሑ እውን ክህልዉ ይኽእሉ እዮም። ብመንግስትታት ደረጃ ወይ ከዓ ብታሕቲ መንግስቲ እኳ ተለይተባሃለ ምናልባት ኣብቲ ውሽጢ ኮይኑ ዝስራሕ ትሕቲ መንግስቲ ኮይኑ ዝስራሕ ክኸውን ይኽእል። ግን መብዛሕትኡ ንሪኦ ብፍላይ ኣብ ኣሜሪካ ፀለምቲ እዮም ኣብቲ ሕማቕ ነገራት ወልፍታት፣ ብሕልፊ እዚ ናይ ድራግ ኮይኖም ንረኽቦም። ስለዚ ከምዚ ዓይነት ሃገራት ዝሰርሕኦ ኣለዋ ዶ? እዚ ኸኒ፣ እዚ ዓይነት ከ ናብ ኣፍሪቃ ሃገር ብሕማቕ ነገር፣ ንኣብነት፣ ብዝተፈላለየ ገይሮም ናብ ኣፍሪቃ ኣምፂኦም እውን ነቲ ኣፍሪቃዊ ሃገር እውን ፅቡቕ ዝነበረ ናይ ምብልሻው ክጥቀሙሉ ይኽእሉ ዶ? ከምዚ ዓይነት ዝሰርሑ ሃገራት ኣለዉ ዶ? ወይ ሙኣሰሳት፣ ትካላት ከምዚ ዓይነት ገይሮም ዝገብሩ ኣለዉ ዶ? ወላ ሽሞም ተለይ ጠቒስና ግን ኣለዉ ዶ የለውን? ኣለዉ እምበረይ። ኣለዉ። ሕጂ ኣብ እንታይ እዩ ዝበሃል ኣላ፣ ሓንቲ መፅሓፍ ኣላ። ኣነ ብጣዕሚ ንኣሕዋተይ እንታይ እዩ ዝበሃል፣ ያኒ፣ እንተ ደኣ ረኺብኩም ኣንብብዋ ክብሎም ዝደሊ። እንታይ ትብል መስለካ? Protocols of the Elderly of Zion። እዚኣ ብእንግሊዝኛ፣ ናብ ዓረቢ ተርጒማ ድማኒ፣ ፕሮቶኮላት ሕኩማእ ሶሂዮን። ጠይብ፣ እዚኣ እቶም የሁድ፣ ያኒ፣ ዘሎ ነገር እዩ። እዚኣ ሓንቲ ካብቲ እንታይ እዩ ዝበሃል ማለት እዩ፣ ከምዚ ናይ ረስሚ ዶኩመንተሪ፣ ያኒ፣ ኦፊሻል ዝኾነ ዶኩመንተሪ ንሳቶም ዝፀሓፍዋ ገለ ግን ተረኺባ፣ ኣብ ራሻ እያ። ዳሕራይ ተተርጒማ እዛ እንታይ እዩ ዝበሃል እዚኣ ማለት እዩ፣ ናብ ብዙሕ ዝተፈላለየ ቋንቋታት፣ ናብ እንግሊዝኛ ተቢላ ማለት እዩ ተተርጒማ፣ ካብ ራሻን ዳሕራይ ናብ ዓረበኛ ማለት እዩ። ሕጂ ካብኡ እተን ነጥብታት ንሕናሲ ነዛ ዓለም እዚ ኮንትሮል ክንገብሮ፣ እዚኣ እታ ናይ ይሁድ ንሕና፣ ያኒ፣ ዘይንጠራጠረላ ለይትን መዓልትን ዝሰርሑላ እዞም ሰባት እዚኣቶም ካብ ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም፣ ያኒ፣ ጀሚሮም ማለት እዩ። ሕጂ ኣይኮነን። እዞም ሰባት እዚኣቶም ነዚ ዓለም እዚ ከመይ ጌርና ንሕና፣ ያኒ፣ ኮንትሮል ንገብሮ፣ ነዚ ዓለም እዚ ብምሉኡ ከመይ ጌርና ኢና ንሕና ንመልኮ፣ ሪኢኻ ኣለኻ? ዝብል ስጉምትታት ዝወሰድዎ ሓንቲ ካብኣተንሲ ነቲ ተፈላለየ ህዝብታት ናይ ዓለም፣ ጠይብ፣ ዘደንዝዞ ነገራት ክንፈጥር ኣለና። ከምዚ ናይ ንብል ንሕና ንሪኦ ዘለና ሕጂ እዚ ናይ፣ you know፣ ናይ ቲያትር፣ ጠይብ፣ ከምኡ ድማ እዚ ናይ ኣፍላም፣ ከምኡ ድማ እዚ ናይ ኣብቲ ናይ ደርፍታት ገለመታት ዘሎ ዓይነት ናይ ካልቸር ሒዝዎ ዝመጽእ ዘሎ እቲ ደርፍታት ገለመታት እንድሕር ርኢኻዮ ማለት እዩ። ከመይ ነይሩ ኣብ 50ታት፣ 60ታት፣ ሕጂ ክትመዝኖ ከለኻ፣ ያኒ፣ የርእየካ ማለት እዩ፣ እቲ ናቶም ዘሎ ነጥብታት ንሳቶም ዝወሰድዎ። ሓንቲ ካብኣተን ድማ እዚ፣ ያኒ፣ ናይ ኣብ ወልፊ ከብጽሖም ዝኽእል ነቶም መናእሰይ ንሳቶም እንታይ እዩ ዝበሃል ማለት እዩ፣ ንኻይምዕብሉ፣ ያኒ፣ ክንዲ ሰብ ኮይኖምሲ ካየጻርርዎም ንዓኣቶም ወይ ድማ ማዕረ ማዕረ ንኻይኮኑ፣ እዞም ሰባት እዚኣቶም ወይ ድማ ብሕልነቶም ጠጠው ክብሉ ከም ዘይክእሉ፣ ኩሉ ግዜ ተጸቒጦም ክነብሩ። ከምኡ እዚኣተን ነጥብታት እዚኣተን ድማ ኣብቲ ሕብረተሰብ ይጥቀሙለን ማለት እዮም። ከምዚ ነዞም ጸለምቲ፣ ከምዞም ነዞም ካልእ ዝኣመሰሉ ማይኖሪቲስ ንብሎም ማለት እዩ፣ ዝተፈላለዩ ዘለዉ፣ ካብ ካልእ ዕሌታት ገለመታት መፁ እዚኣቶም ሲ፣ ጠይብ፣ ኩሉ ግዜ እቲ ሎው፣ እቲ ታሕቲ ዘሎ ዓይነት ናይ ስራሕ ክካይዱሎም ምእንታን፣ ጠይብ፣ ኣብ ላዕሊ ደረጃ ናይ ትምህርትን ናይ እንታይ ዝበሃል ክበፅሑ የብሎምን። ንኸይበፅሑ ነቶም ደቂ ተኣሽሙ ገብሮም ማለት እዩ። እወ። ግን በስ ኣቡ ሓኒፋ፣ ምናልባት እንድሕር ፈቒድካለይ፣ ዓብዱልዓሊ፣ እቲ ግዜ ከይድና ስለ ዘሎ ዓብዱልዓሊም መፂና ኣሎ። ስለዚ፣ ሸኽ ዓብዱልዓሊም መፂና ኣሎ፣ ማሻላ። ኣሰላሙ ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኣህለን፣ ኣህለን ሸኽ ዓብዱልዓሊም፣ ከመይ ትኸውን? እንኳዕ ደሓን መጻኻ እንዳበልኩ፣ ምናልባት፣ ነዊሕ ተጸቢናካ ኣይኣተኻን፣ ኣጋጣሚ ናይ ቴክኒክ ጉዳይ ኮይኑ። ብዛዕባ ወልፊ ኢና ንዛረብ ዘለና። ምናልባት ወልፍን ልምድን ኣብ ዝብል መቒልና፣ ግን ወልፊ ብፍላይ እቲ ሕማቓት ወልፊ ዘሎ ኣብ ዓለም ሎሚ ከም ንሪኦ፣ ከም በዓል ናይ መስተ ኹን፣ ናይ ሓሽሽ ይኹን፣ ናይ ብዙሕ ነገራት ኣብ ሕማቕ ሰብ መንእሰያትን ተዋፊሩ ዘሎ ማለት እዩ፣ ጎዳኢ ዝኾነ ነገር። ብዛዕባ እዚ ዳርጋ በፂሕና ኣለና። ምናልባት ንስኻ እውን ኣጠቓሊልካ ብዛዕባ እዚ ወልፊ ክትበና ትኽእል ነገር፣ ምናልባት ምስቲ ዘሎ ግዜ። والله جزاكم الله خير أول شيء وشيخنا الفاضل أبو حنيفة. تفضل، تفضل. ብዛዕባ ናይ ወልፊ ኣቡ ሓኒፋ፣ ኣኪድ፣ ያኒ፣ ኩሉ ብዛዕባ ናይ ሕማቕ ወልፍታት፣ ወላ እኳ ኣብ ሃገርና ውሕድ ኢሉ ተኾነ ተዛሪቡ ክኸውን ይኽእል እዩ። ላኪን ሕጂ ሓዱሽ ጸገም መጺኡ ዘሎ ናብ ህዝቢ ከኣኒ፣ እዚ ምስዚ ግዜና እዋን ተጠውር መጺኡ ዘሎ ወይ ምዕባለ መጺኡ ዘሎ ወልፍታት ናይ ኤሌክትሮኒክ ወልፍታት ተባሂሉ ዝጽዋዕ ኣሎ። ኣብ ብዙሕ ዓለም ሕማም ኣውሪዱ ዘሎ እዚ። እዚ ድማ ቁሩብ ክትንክፍ ተበልናዮ ዝሓሸ ኮይኑ ዝስምዓኒ። ንሱ ከኣኒ ሓደ ሓደ ሰባት ኣለዉ ኣብ ፌስቡክ ኮፍ ኢሎም ዝውዕሉ፣ ወልፊ ብደይብኡ ክነብር ዘይክእል ወይ ኣብ ካልእ ሚድያ። እዚታት እውን ሓደ ካብቲ ኣብዚ ዓለም ሕጂ ኣብ ሕማም ኣትዩ ኣብዘን ምዕቡላት ሃገራት ክሳብ ሕክምና ገይሮምሉ ኣለዉ ማለት እዩ። እዚ ሓደ ሕጂ ኣብቲ ህዝብና እውን ኣትዩ ኢለ ዝግምቶ፣ ወላ እኳ እቲ ናይ በዓል ድሮግስ ወይ ናይ ካልእ ተደይኣተወ፣ እዚ ነገር እዚ ግን ጠጠው መበሊ ዘይብሉ ወልፍታት ክንደይ ስድራ ቤት ኣብ ሓደ ገዛ ኮፍ ኢሎም ከለዉ በበይኖም ዝነብሩሉ እዋን በፂሕና ኣለና ማለት እዩ። ሓደ ፋሚሊ ሰብኣይን ሰበይትን ክሳዕ ባእሲ ዝበፅሕሉ፣ ደቅኻ ምስ ኣቦኦም ክሳዕ ደይፋለጡሉ፣ ኩሉ ግዜ እቲ ናይ ሻሻ ወይ እቲ ናይ ስክሪን ኩሉ ግዜ ብኡ ምውዓል ናይ ሕማማት ሓዱሽ ደምፅኣሉ። እዚታት ወልፊ እውን ያሬት እንሻላ ሼኹና ኣልፋድል ኣቡ ሓኒፋ እሱ ካባይ ንላዕሊ እውን ምዕባለ ስለ ዘለዎ ኣብዚ መውዱዕ እዚ ትንክፍ ተቢልዎ እውን ፅቡቅ ኮይኑ ዝስምዓኒ። እቲ ዝበልካዮ ወልፍታት ኣብ ሃገርና ዝበዝሕ ዘሎ እንታይ እዩ? ናይ መስተ ወይ ናይ ሽጋራ ዝበዝሕ እዚ እዩ። እቲ ናይ በዓል ካልእ ጠንቂ ደምፅእ ውሕድ ይርኢ ዘሎ ክሳዕ እዚ እዋን እዚ። ምናልባት በቲ ድኽነት ጉዳይ ድዩ ወይ በቲ ካብ ዓለም ተዓፂናዮ ዘለና ኣነባብራና ጉዳይ ክኸውን ይኽእል ኢለ እየ ዝግምት ማለት እዩ። ወላሁ ኣዕለም። ባረከላ ፊክ ሸኽ ዓብዱልዓሊም። ምናልባት ኣብታ ጫፍ ኢኻ ዳርጋ መፂኻ ኣብታ መጨረሻ። ኣቡ ሓኒፋ እንሻላ ካልእ ግዜ እውን ትመፃና ሸኽ ዓብዱልዓሊም። ኣቡ ሓኒፋ ምናልባት ኣብዚአን ኣጠቓልል ኣቢልና ክነዚአን ክንብለን ምእንታን፣ ዓንተወይ እንታይ ኢልካ ንካ ፕሮቶኮል ኦፍ ሰሃይና ወይ ከዓ ሲዮኒዝም ወይ ጅው ክንብሎ ኣይሰማዕኳን ዓሬ፣ ግን ንዑ ይስርሓሉ ዘሎ ሕጂ ማለት እዩ። ስለዚ ወዲ ሰብ ተሓዲ ኣለዎ ማለት እዩ ኣቡ ሓኒፋ። ኣብ ኩሉ እዋናትና ንሕና ክንፈልጣ ዝግብኣና ኩሉ ግዜ ሲ ነናቱ ዘምፅኦ ዓይነት ናይ ተሓዲ ኣሎ ማለት እዩ። ከም ኣቦ ስድራ ቤት ሓደ ሰብ እንድሕር ደኣ ከምዛ ክብላ ዝፀንሐ ሸኽና ኣቡ ዓብደላ፣ እስኻ እንድሕር ደኣ ኣብዛ ቋሕ ሰምሲ ብዙሕ ለውጢ ከምፅእ ክእል እዩ ኣብ ስድራ ቤትካን ኣብ ደቅኻን። ስለዚስ ንሕና ምስዚ ኩሉ ንሕና ንሪኦ ዘለና ንሰምዖ ዘለና ተፈላለየ ዓይነት ናይ ኣጨናቂ ዝኾነ ኣብ ሕብረተሰብና ሲ ሓደ ሰብ ሲ ከብል የብል ክዝንግዕ የብሉን ብፍፁም። ብኸምኡ ኢና ናይ ግድን ኩሉ ግዜ ጥንቁቓት ክንከውን ኣለና። ሓንቲ ካብተን ንስድራ ቤት መልእኽቲ ከመሓላልፋ ደሊ፣ ንስኻ ከም ካልኦት ኣይኮንኩን፣ ደቀይሲ ኣብ ከምዚታት ኣይወድቁን እዮም ዝብል ሕልና ክህልወና የብሉን። ምእንታን ኩሉ ግዜ ጥንቁቓት ንክንከውን። እቶም ኣብ ወልፍን ኣብ ገለን ዝወድቁ ብዝያዳ ኣብ ኦሮባ ገለን ነብር ዘለና እዚ ነገር እዚ ከምዛ ዝበላ ሸኽና ኣቡ ዓብደላ፣ ኣብ ዓድና ክንደቲ ኣይኮነን፣ ግን ኣብ ደገ ዘለና እዩ እቶም ብዝያዳ፣ ለኣኑ እዚ ነገር እዚ ዝውቱር ስለ ዝኾነ ሲ፣ ጠይብ፣ ክንጥንቀቕ ዝግብኣና፣ ክንስተባህል ዝግብኣና፣ ደቅና ካብ ደቂ ናይ ካልኦት ዝበለፁ እዮም፣ ገለመታት ተዓባብያ ናትና ሲ ፅቡቅ ጌርና ዓቢናዮም ገለመታት ንኻይ ትብል። ንሳ ምስ መን እዮም ደገ ምስ ወፁ እቶም ደቅና ምስ መን እዮም ዝራኸቡ? እሳቶም ድኹማት ስለ ዝኾኑ ኣይኮነን። እሳቶም ንሕና ፅቡቅ ጌርና ኣዕበናዮም ገለመታት ኣይኮነን። ግን ደኣ ኸኒ እቶም ኣዕሩኽቶም፣ ኣሳሒብ ብሳሒብ ይቃረን። ሓደ ሰብ ሲ ከምቲ ድብልዎ ምስ መን ኢኻ ትኸይድ ንገረኒ መን ኢኻ ክብለካ እቲ መኻይድትኻ። ስለዚ መን እዮም እቶም መኻይድቶም? ንሕና ሙምኪን ኣይንፈልጥን ንኸውን፣ ኣይነስተባህልን ንኸውን። ንነዊሕ ዝኾነ ስለ ንሕና ዝኣመንናዮም እቶም ደቅና ፅቡቅ፣ ሕማቕ ነገር ጠባያት ስለ ዘየርኣዩና ናይ ቅድሚ ሕጂ፣ ናይ ግድን ኣይኮነን ካብ ሕጂ ንኔው እውን ንሳቶም ኣይጋገዩን ኣይብሉን እዮም። ለኣን ናይ ከምዚታት ዝኣመሰለ ኣጨናቂ ክንዛረበሉ ዝፀናሕና ሕሱም እዩ። ንኽትፍውሶ ከቢድ፣ ንኽተግድፎ ንከምዚ ዝኣመሰለ ከቢድ ስለ ዝኾነ ሲ ናይ ግድን እንሻላ ተዓላ ክንጥንቀቕ ኣለና። እቲ ተሓዲ ዓብዪ ዓብዪ ተሓዲ እዩ ዘለና ኣብ ህይወትና። እዋ፣ ባረከላ ፊክ። ባረከላ ፊክ ኣቡ ሓኒፋ። ሸኽ ዓብዱልዓሊም፣ ምናልባት እንታይ ክንገብር ግባኣና? ነዚ ኩሉ ቤተሰብ ክገብሮ ዝግብኦ ነገራት እንታይ እዩ? ነዚ ንምክልኻል ማለት እዩ። እንሻላ ይኩን ካልኣይ ፓርት እውን ክህልወና ክእል እዩ። ነዚ ከመይ ጌርና ንዕልጆ ንዝብል ግን መጃል ክበካ፣ ዕድል ክበካ፣ እንታይ ክንገብር ግባኣና? ቀዳማይ ነገር እቲ ወላድን ወላዲትን ኣብነት ክኾኑ ኣለዎም ንደቆም ማለት እዩ። እሱ ከዓኒ ሓደ ሰብ ወላዲ ንሽጋራ እንዳሰተየ ንወዱ ሽጋራ ኣይትስተ ክብሎ ከሎ፣ ወይ እሱ ሰላት ገዲፉ ስገድ ክብሎ ከሎ፣ كأنك يعني تحرث في الماء يعني። እሱ ከዓ እንታይ እዩ? ካብቲ 100 ወይ 1000 ቃላት ትዛረቦ ሓንቲ ግብራዊ ትገብራ እዩ እቲ ቆልዓ ካባኻ ዝወስዳ። እሱ ድማ ኩሉ ግዜ ኣብ ገዛኻ ምሳኻ ከም ዘሎ ስለ ዝርእየካ፣ ሓታ እቲ ብቃል ሙንከር ወይ እዚ ነገር እዚ ሕማቕ ኢልካ ክትዛረብ ኣይሰምዓካን። በል ክትንእዶ ርእየካ፣ ኣብ ከምኡ ደኣ ኣምሰለ ቦታ ኮፍ ኢልካ ክትውዕል እንድሕር ዝርእየካ ኮይኑ፣ ወላ ተደይገበርካዮ። ስለዚ እንታይ ዓይነት ወላድን ውላድን ኩሉ ግዜ ኣብነት ክኾኑ ኣለዎም። ኣብ ቃላቶም ደውፅእዎ፣ ኣብ ግብረቶም ዝገብርዎ፣ እቲ ነገር ዝነፅግዎ ወይ ዝቕበልዎ ኩሉ ኣብነት ክኸውን ኣለዎ። እዚ እቲ ቀዳማይ ፀገም ዘለና ማለት እዩ። ምናልባት ከዓኒ፣ ምስዚ ተጠውር መፂኡ ዘሎ ድማ፣ ኣቦን ኣደን ከዓ ደይ ምፍላጥ፣ ከም ዝብሎ ፀንሐ ሸኽና ኣቡ ሓኒፋ፣ ወደይ ጥዑይ እዩ፣ ሰብ ይለኪምዎ እምበር ወደይ ኣነ እንታይ መስኪን እንታይ እዚኣ ኢና ንብል ኩላህና። እታ ነገር ኣብ ነብስና ምስ ወደቐት፣ እታ መሽኪላ ከዓ ናብ ካልእ ኢና ንድርብያ። እታ ፀገም ካብ ካልእ ሰብ ከም ዝመፀትና ጥራሕ ኢና ንገብራ። ኣይኮነን ካብ ነብስና ጉድለት ስለ ክኸውን ዝኽእል፣ ከም ዝብሎ ፀንሐ፣ ኣብ ቋሕ ሰም ዝበሎ ሸኽና፣ ብዙሕ ተጠውር ስለ ዝርከብ ዘሎ ኩሉ ግዜ ክትሪኦ ኣለካ። እዚ ማለት ከዓ ዲክታቶር ኮንካ ኮንትሮል ግበር ኣይትግበር ከይኮነ፣ ከመይ ጌርካ ምስ ወድኻ እዚ ጠቕምን ጉድኣቱን ገሊፅካ ኣብ ሓንጎሉ ከመይ ጌርካ ትስርተሉ ተማዕብለሉ፣ እዚ ነገር እዚ፣ ጎዳኢ ንዕኡ ሙስተቕበል ከም ምዃኑ ውሳኔ ካብኡ ዝመፅእ ከም ዘሎ ከተረድኦ ኣለካ። ምሽ ካባኻ ግበር ናይ ትግበር ዲክታቶር ኮንካ ከም ፖሊስ ኮንካ ኣሉ ፅባሕ ንጎ ወዲ 16 ምስ በፅሐ ወዲ 20 ምስ በፅሐ ገዲፍካ ከይድ ከም ምዃኑ ክትፈልጥ ኣለካ። እዚ በፂሕና ዘለና እዋን ማለት እዩ። ስለዚ ንሕና ሕጂ እንታይ ኢና ክንገብር ኣለና? ኩሉ ግዜ ንደቅና ኮፍ ኢልና እዚ ኣበይ የውድቕ? ከምዚ መዓልታዊ እንተ ደኣ ደይተኻኒኻኒንካዮም፣ እቲ ጋፕ ኣብ መንጎኻን ኣብ መንጎኦምን እንዳዓበየ ስለ ዝኸይድ ምስቲ ካልእ፣ ሕጂ ተርቢያ ቅድሚ ሕጂ ኣቦን ኣደን ጥራሕ እዮም ነይሮም። ሕጂ ግን፣ ሕብረተሰብ ይኹን ሶሻል ሚድያ ይኹን እዚ ኩሉ፣ ኣብታ ትርፊ ግዜ ዘለቶም ይሻርከካ እዩ ዘሎ። ሕጂ ክንደይ ተሪፈናኻ ኣለዋ ንዓኻ? ስለዚ እቲ ዝበለፀ ግዜኻ ክትሕልፎ ትግባእካ ምስ ደቅኻ እንተ ደኣ ናይ ስራሕ፣ ዕድል ግዜ ትርፊ ሂብካ ረቢ፣ እቲ ዝኾነ ይኹን ንኩሉ ገዲፍካ ኣዕሩኽትኻ እንዳ ሻሂ እንዳ ገለመለ ገዲፍካ ምስ ደቅኻ ኩሉ ግዜ ኣብ ጥቕሚ ጉዳይ ከተምዕሎ ክትፅዕር ኣለካ ኢለ ዝሓስብ። ወላሁ ኣዕለም። ባረከላሁ ፊክ ሸኽ ዓብዱልዓሊም። ምናልባት ናይ መጨረሻ ክበካ፣ ኣቡ ሓኒፋ፣ ከመይ ማለት እንታይ ክንገብር ኣለና ንዝብል፣ ናይ መጨረሻ ብኡ ጌርና ክንዓፅዋ ማለት እዩ። ብሕፅር ዝበለ እቶም ስድራ ቤት ንባዕላቶም፣ ናይ ከምዚታት ክፈልጡ ኣለዎም። ያኒ፣ እቲ ናይ ከምዚታት ዘሎ ፀገምን ገለመታንሲ ምእንታን፣ ያኒ ሓደ ሰብ ክጥንቀቕ። ዳሕራይ ድማ እንታይ ዝኣመሰለ፣ ያኒ፣ እንታይ ኢና ንብሎ፣ እቲ ጠባያት ዝርእይዎ እቶም፣ ኣብ ከምዚታት ዝኣመሰለ ወልፊ ገለመታት ዝወደቑ ክፈልጥዎ ኣሎ። ለኣኑ እቶም ደቅኻ ኣብ ከምዚታት ወዲቖም ዘርእይዎ ዓላማታትን ምልክታትን ኣብ ቅድሜኻ ክህሉ ክእል እዩ፣ ግን ንስኻ ኣብ ግምትካ ስለ ዘየሕድርካዮ ብዛዕባ ናይቲ ጠባያት፣ ከመይ እዩ ዝኸውን፣ ከመይ እዩ ዝመስል፣ ናይ እንድሕር ደኣ ሓደ ሰብ ኣብ ከምዚታት ዝኣመሰለ ወልፊ እንድሕር ደኣ ወዲቑ ንስኻ ዘይትፈልጦ እንድሕር ኮንካ ኣብ ቅድሜኻ እንከሎ እዚ ኩሉ ነገር ያኒ፣ ኣይተስተባህለሉን ክሳብ እቲ፣ ያኒ ሽግር ያኒ ኣብ ከቢድ ኣብ ዝዓበየ ጥርዙ፣ ኣብ ዝዓበየ ደረጃ ዝበፅሕ። ይበፅሕ ማለት እዩ። ቀዳሚ ስድራ ቤት ናይ ግድን እዚኢታት ሲ ክከታተሉ። ምፍላጡ ገለ ያኒ ክከታተሉ ኣለዎም ማለት እዩ። ባረከላሁ ፊክ ኣቡ ሓኒፋ። እንሻኣላህ፣ ምናልባት ኣብቲ ከመይ ገይሩ ክፍታሕ ይኽእል እዚ ጉዳይ እዚ እንታይ ክንገብር ኣለና፣ ከምኡ እውን ኣብ ቆልዑት ዘሎ ፅልዋ እንታይ እዩ፣ ብፍላይ ድማ ኣብ መንእሰያት እውን ከምኡ እውን ሕብረተሰብ ብሓፈሽኡ እንታይ ዓይነት ፅልዋ ኣለዎ እዚ ጉዳይ እዚ ኢልና ምናልባት እንሻኣላህ ንዝመፅእ ግዜ ንሪኦ ንኸውን። ባረከላሁ ፊኩም፣ ጀዛኩም ኣላሁ ኸይረን። ነቲ ዝሃብኩምና ሓሳብኩም ይቐንየልና እንዳበልኩ፣ ከምኡ እውን ክቡራት ተኸታተልቲ ቴሌቪዥን ሰላም ናይ ሎም መዓልቲ በዚ ወዲእና ኣለና። ዝቕፅል ዘሎ መዓልቲ ወይ ከዓ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.